ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ቱር ደ ፍራንስ ቀዳም 12 ሓምለ ብሻምናይ መድረኽ ቀጺሉ። እዛ መድረኽ ድማ ነቶም ካብ ናይ መድረኽ ዓወታት ርሒቖም ዝጸንሑ ናይ ሽኳ ተቐዳደምቲ እተርብሕ 171.4 ኪሎ ሜተር ዝርሕቀታ ኣብ ሰጣሕ ጎላጎል እትካየድ መድረኽ እያ ተሰሪዓትሎም። ኣብ 2024 ታደይ ፖጋቻ፣ 2023 ድማ ዮናስ ቪንጌጋርድ ናብ ሻምነይቲ መድረኽ ብጫ ማልያ ሒዞም ድሕሪ ምእታዎም ክሳብ ምዝዛም እቲ ውድድር ብምጉዓዝ ነቲ ውድድር ተዓዊቶምሉ። ካብ 2020 ንደሓር ኣብ ዝተኻየደ 28 ናይ ጎላጉል መድረኻት ቱር ደ ፍራንስ እተን 19 ብቕጽበታዊ ውድድር ተዛዚመን። ኣብ ታሪኽ ቱር ደ ፍራንስ ንብጫ ናይ ግዜ ማልያ ንዝበዝሐ መዓልታት ዝተኸድና፣ እቲ ን111 መዓልታት ነዛ ምልክት ቱር ደ ፍራንስ ዝኾነት ማልያ ዝተኸድና ቤልጁማዊ ናይ ኩሉ ግዜ ዝበለጸ ተቐዳዳማይ ብሽክለታ ኤዲ መርክስ እዩ። ካብ ናይዚ እዋን ተቐዳደምቲ ድማ ታደይ ፖጋቻ ን42 መዓልታት፣ ዮናስ ቪንጌጋርድ ድማ ን27 መዓልታት ንብጫ ማልያ ተኸዲኖማ። ነዛ ሻምነይቲ መድረኽ ኢጣልያዊ ጆናታን ሚላን ክዕወተላዩ ዝለዓለ ግምት ረኺቡ። ንጆናታን ሚላን ስዒቦም ድማ ቲም ሜርለር፣ ቢንያም ግርማይ፣ ካዴን ግሮቭዝ፣ ማቲው ቫንደርፖል፣ ሶረን ዋረንስ፣ ጆርዲ ሚዩስ፣ ፊል ባውሃውስ፣ ዎንት ቫን ኣርት፣ ዲላን ግሪኖቬገንን ድማ ብቐደም ተኸተል ድሕሪ ጆናታን ሚላን ነዛ መድረኽ ክዕወቱላ ዝተሓጽዩ ተቐዳደምቲ እዮም። ቤልጂማዊት ጋንታ ኢንተርማርሸ ካብ መፈለምታ ምጅማር ናይዚ ውድድር ኣትሒዛ እያ መሪሕነት ዓባይ ጉጅለ ተረኪባ። ኣቐዲማ ምውጻኣ ፍረ ክርከቦን ዘይክርከቦን ግን ኣብ መወዳእታ መልሲ ክህብ እዩ። ናይ ጆናታን ሚላን ትሬክ እውን ሓሓሊፋ ብመንገዲ ኣሜሪካዊ ኩዊን ሲሞንስ ንኢንተርማርሸ ከተብርያ ትረአ ነይራ። ኣብ ሻውዓይ መድረኽ ብዘጋጠሞ ሓደጋ ካብዚ ውድድር ከይሰናበት ተሰጊኡ ዝነበረ ፖርቹጋላዊ ኣባል ዩናይትድ ኣራብያን ኤምሬትስ ጃኦ ኣልሜዳ ካብ ዘጋጠሞ ሓደጋ ደሓን ኮይኑ ኣብዚ መድረኽ ምርካቡ ድማ ካብቲ ንታደይ ፖጋቻ ቅሳነት ዝፈጠረ እዩ። ጃኦ ኣልሜዳ ኣብ ናይ ብሽክለታ ግዜኡ እዛ ኣብ ሻውዓይቲ መድረኽ ዘጋጠመቶ በኹሪ ሓደጉ እያ። ዝሃደመት ጉጅለ ብዘይምንባራ ዓባይ ጉጅለ ብኢንተርማርሸ እናተቐለሰት እያ ብዘገምታ ትግስግስ ነይራ። ኣብ 71 ኪሎ ሜትር ካብ ዓባይ ጉጅለ ተሪፉ ዝነበረ ቢንያም ግርማይ ብዮናስ ቪንጌጋርድ እናተሓገዘ ናብ ዓባይ ጉጅለ ተመሊሱ። ኣብ 75 ኪሎ ሜትር ታደይ ፖጋቻ ደሃይታ ኣብ ጂሮ ዲ ኢታልያ ደቂ ኣንስትዮ ትሳተፍ ዘላ ሕጽይቱ ኡሩስካ ዚጋርት ብሬድዮ ጋንቱ ተሓቢርዎ። ምስ ኤጂ ኢንሹራንስ ትወዳደር ጓል 28 ዓመት ኡሩስካ ዚጋርት ኣብዚ ሎሚ ዝተኻየደ ሻውዓይቲ መድረኽ ጂሮ ዲ ኢታልያ ሻውዓይ ደረጃ ብምሓዝ እያ ምስ ቀዳሞት 10 ውድድራ ፈጺማ። እዛ ተቐዳዳሚት ዘይከም ኣፍቃሪኣ ኣብ ናይ ግዜ ውድድር ካብ መራሒት ኣባል ዩናይትድ ኣራብያን ኤምሬትስ ቲም ኢጣልያዊት ኤሊዛ ሎንጎ ብ4 ደቂቕን 32 ካልኢትን ድሒራ ኣብ ሻምናይ ተርታ ተሰሪዓ ኣላ። ኣብ መበል 85.5 ኪሎ ሜተር ዝነበረት ናይ ኢንተርሚዲየት ቅጽበታዊ ውድድር ቦታ በጺሓ። ነዛ ውድድር ድማ ኢጣልያዊ ጆናታን ሚላን ተረጋጊኡ ቀዳማይ ኮይኑ ብምእታው 20 ነጥቢ ወሲዱ። ቲም ሜርለር ካልኣይ 17፣ ፈረንሳዊ ኣንቶኒ ቱርጊ ሳልሳይ 15፣ ቢንያም ግርማይ ድማ ራብዓይ ኣትዩ 13 ነጥቢ ወሲዱ። ጆናታን ሚላን ድምር ነጥቡ ናብ 142 ኣበሪኹ ካልኣይ ደረጃ ቦትኡ ከውሕስ እንከሎ፣ ቢንያም ግርማይ ድማ ነጥቡ ናብ 124 ኣበሪኹ። ዓባይ ጉጅለ ናይ መንጎ ቅጽበታዊ ውድድር ድሕሪ ምክያዳ ኣባላት ፈረንሳዊት ጋንታ ቶታል ኤነርጂ ማቲዮ ቨርቸርን ማቲዮ ቡርጋውድን ካብ ዓባይ ጉጅለ ተፈልዮም ብክልቲኦም ደቂ ጋንታ ትምራሕ ቀዳመይቲ ጉጅለ መስሪቶም። እዞም ክልተ ተቐዳደምቲ ን38 ግዜኦም ኣብ ሓደ ውድድር ዝጽመዱ ዘለዉ እዮም። ማቲዩ ቡርጋውዶ ሓሙሽተ ዓወታት ዘለዎ ክኸውን እንከሎ፣ ማቲዮ ቨርቸር ድማ ሓንቲ ዓወት ዘላቶ ተቐዳዳማይ እዩ። ኣብ 124 ኪሎ ሜተር ስጳኛዊ ሸቃላይ ታደይ ፖጋቻ ማርክ ሶለር ኣብ ድሕሪት ዓባይ ጉጅለ ወዲቑ። ብጋንቱ ድሕሪ ዝተገብረሉ ሓገዝ ድማ ዳግማይ ናብ ዓባይ ጉጅለ ተሓዊሱ። ማርክ ሶለር ካብ ዝጀመሮም 88 መድረኻት ኣብቶም 72 ውድድሩ ክዛዝም በቒዑ። ኣብዚ ርሕቀት ኣባላት ቀዳመይቲ ጉጅለ ንዓባይ ጉጅለ ናይ 47 ካልኢታት ናይ ግዜ ጌጋ ኣንጺፎም። ኣብዛ መድረኽ ኢጣልያዊ ኣባል ቲም ቪዝማ ኤድዋርዶ ኣፊኒ መበል 150 ናይ ግራንድ ቱር ጸወትኡ የካይድ ኣሎ። ጸወታ ንኽዛዘም 30 ኪሎ ሜተር ምስ ተረፎ ኣብ መንጎ ቀዳመይትን ዓባይ ጉጅለን ዝነበረ ናይ ግዜ ጋግ ናብ 33 ካልኢታት ቀኒሱ። ጸወታ ንኽዛዘም 19 ኪሎ ሜተር ምስ ተረፎ ኣባል ሞቪስታር ኢኒየር ሮቤን ጀርመናዊ ኣባል ኢንተርማርሼ ጆናስ ራሽን ወዲቖም። ኣብ 155 ኪሎ ሜተር ንዝነበረት ናይ ኣርባዕተ ካታጎሪ ናይ ዓቐብ ውድድር ድማ ፈረንሳዊ ብርጋውዱ ቀዳማይ ኣትዩ ሓንቲ ነጥቢ ወሲዱ። ማቴዮ ቨርቸር ናይዛ መድረኽ ዝበለጸ ተቐዳዳማይ ምዃኑ ኣቐዲሙ ኣረጋጊጹ። ብርጋውዱ ጸወታ ንኽዛዘም 12 ኪሎ ሜተር ምስ ተረፎ ብዓባይ ጉጅለ ተዋሒጡ። ካብ ወዲ ጋንቱ ቡርጋውዱ ተፈልዩ በይኑ ንቕድሚት ዝገስገሰ ማቴዮ ቨርቸር ድማ ጸወታ ንኽዛዘም 9.2 ኪሎ ሜተር ምስ ተረፎ ብዓባይ ጉጅለ ተዋሒጡ። ጸወታ ንኽዛዘም ትሕቲ 5 ኪሎ ሜተር ምስ ተረፎ ክለባት ንናይ ሽኳ ተቐዳደምተን ውሑስ ቦታ ንምቕራብ ኣብ ሓያል ስራሕ ተጸሚደን። ጸወታ ንኽዛዘም 4.5 ኪሎ ሜተር ምስ ተረፎ ሓደ ካብቶም ነዛ መድረኽ ክዕወቱላ ዝተገመቱ ኣባል ቦራ ቤልጁማዊ ጆርዲ ሚውስ ካብ ዓባይ ጉጅለ ተሪፉ። ጸወታ ንኽዛዘም 3 ኪሎ ሜተር ምስ ተረፎ፣ ድሕሪ ምውጻእ ያስፐር ፊሊፕሰን ውጥና ናብ ፕላን ቢ ዝቐየረት ኣልፔሲን፣ ብመንገዲ ምርሒት ቫንደር ፖል ንኣውስትራልያዊ ካዴን ግሮቭስ ውሑስ ቦታ ንምቕራብ ንመሪሕነት ዓባይ ጉጅለ ተረኪባ። ጸወታ ንኽዛዘም ናይ ሽኳ ተቐዳደምቲ ብክለባቶም ተዓጂቦም ናብ ናይ መወዳእታ ደወል ኣብ ዝጽበይሉ ዝነበረ እዋን፣ እቲ ብዘይ ሓደ ኣባል ኢንተርማርሸ ኣብ ዝሓሸ ሊድ ኣውት ክኣቱ ዝጽበ ዝነበረ ቢንያም ግርማይ፣ ብየማነ ጸጋሙ ንዝመጾ ዝነበረ ጎንጺ ተቐዳደምቲ እናምከነ ውሑስ ቦታ ንምሓዝ ይቃለስ ነበረ። ኣብ መወዳእታ ኣብ ዝተኻየደ ሓያል ቅጽበታዊ ውድድር ድማ፣ ኢጣልያዊ ጆናታን ሚላን ንውድድሩ ብ3 ሰዓትን 50 ደቂቕን 26 ካልኢትን ብምዝዛም ቀዳማይ ኮይኑ ተዓዊቱ። ኣባል ቲም ቪዝማ ቤልጅማዊ ዎንት ቫን ኣርትን ኣውስትራልያዊ ኣባል ኣልፔሲን ካዴን ግሮቭስን ድማ ካልኣይን ሳልሳይን ተርታ ሒዞም ሕንጻጽ ረጊጾም። ኣባል ኢንተርማርሸ ቢንያም ግርማይ ምስ ዕዉት ብተመሳሳሊ ግዜ መበል 19 ተርታ ሒዙ ውድድሩ ብሰላም ዛዚሙ። ፋልማይ ናይ ቶር ደ ፍራንስ ናይ መድረኽ ዓወቱ ዝተጓናጸፈ ኢጣልያዊ ጆናታን ሚላን መበል 22 ናይ ፕሮፌሽናል ዓወቱ ጸንቢሉ። ካልኣይ ኮይኑ ሕንጻጽ ዝረገጸ ዎንት ቫን ኣርት ድማ ንመበል 48 ግዜኡ ካልኣይ ደረጃ ሒዙ። ዕዉት መድረኽ ጆናታን ሚላን ድሕሪ 2019 ኣብ ቶር ደ ፍራንስ ናይ መድረኽ ዓወት ዘመዝገበ ኢጣልያዊ ኮይኑ። ኣብዚ ውድድር ንመወዳእታ ግዜ ናይ መድረኽ ዓወት ኣመዝጊቡ ዝጸንሐ ኢጣልያዊ ኣብ መበል 20 መድረኽ ናይ 2019 ዝተዓወተ ቪቸንዞ ኒባሊ እዩ። ጆናታን ሚላን ድሕሪ 33 መዓልታት ወይ ድማ ድሕሪ 14 መዓልታት እዩ ናብ ጎደና ዓወት ተመሊሱ። ኣሜሪካዊት ክለብ ትሬክ ብዓወት ጆናታን ሚላን ተሓጊዛ መበል 35 ኣብ ግራንድ ቱር ናይ መድረኽ ዓወት ኣመዝጊባ። በዚ መሰረት ስሎቬንያዊ ታደይ ፖጋቻ ብ29 ሰዓትን 48 ደቂቕን 30 ካልኢትን መሪሕነቱ ዓቂቡ ወጺኡ። ሬሜኮ ኤቨኖፐል ብ54 ካልኢት ድሒሩ ካልኣይ፣ ፈረንሳዊ ኬቨን ቫኩሊን ብደቂቕን 11 ካልኢትን ድሒሩ ሳልሳይ፣ ዮናስ ቪንጌጋርድ ብደቂቕን 17 ካልኢትን ድሒሩ ራብዓይ፣ ማቲው ቫንደር ፖል ብደቂቕን 29 ካልኢትን ድሒሩ ሓምሻይ ተርታ ክሕዝ እንከሎ፣ ቢንያም ግርማይ ድማ ብልዕሊ 1 ሰዓት ድሒሩ 29 ደረጃ ኣመሓይሹ መበል 123 ተርታ ተሰሪዑ። ብነጥቢ ጆናታን ሚላን ኣብዛ መድረኽ ብዝኸሰቦ ነጥቢ ድምር ነጥቡ ናብ 192 ነጥቢ ክብ ኣቢሉ ብታደይ ፖጋቻ ንዝተወሰደቶ ማልያ ቀጠልያ ዳግማይ ተረኪብዋ። ታደይ ፖጋቻ ብ156 ነጥቢ ካልኣይ፣ ኤርትራዊ ቢንያም ግርማይ ብ124 ነጥቢ ሳልሳይ፣ ማቲው ቫንደር ፖል ብ108 ነጥቢ ራብዓይ፣ ፈረንሳዊ ኣንቶኒ ቱርጊስ ብ93 ነጥቢ ሓምሻይ፣ ቤልጅማዊ ሜርለር ድማ ብ89 ነጥቢ ሻድሻይ ተርታ ሒዙ። ሻምፒዮን ቤልጁም ቲም ዌለንስ ብ8 ነጥቢ መሪሕነት ኣንበሳ ዓቐብ ዓቂቡ ዘሎ እዩ። ታደይ ፖጋቻ ብ7 ነጥቢ ካልኣይ፣ ኣየርላንዳዊ ቤን ሄሊ ብ7 ነጥቢ ሳልሳይ፣ ዮናስ ቪንጌጋርድ ብ4 ነጥቢ ራብዓይ ተርታ ሒዙ ኣሎ። ኣብ ናይ ብሉጽ መንእሰይ ሬሚኮ ኤቨኖፐል ንኬቨን ቫኩሊንን ኦስካር ኦንልን ኣኸቲሉ መሪሕነቱ ዓቂቡ ወጺኡ ኣሎ። ቱር ደ ፍራንስ ሰንበት 13 ሓምለ ብታሽዓይ መድረኹ ክቕጽል እዩ። ኣብዛ መድረኽ ድማ ተቐዳደምቲ 174.1 ኪሎ ሜተር ዝርሕቐታ ውድድር ከካይዱ እዮም። ሻውዓይ መድረኹ ረጊጹ ዝርከብ ዙር ማግኒፊሰንት ኩና ሃይሌ ቀዳም 12 ሓምለ ብሻውዓይ መድረኹ ቀጺሉ ተኻይዱ። ኣብዛ መድረኽ ድማ ተቐዳደምቲ 137 ኪሎ ሜተር ዝርሕቐታ ውድድር እዮም ኣካይዶም። ኣብዛ 80 ዝኣኽሉ ተቐዳደምቲ ቅጽበታዊ ውድድር ዘካየድላ መድረኽ ድማ ሩስያዊ ፔተር ሩኩኖቭ ንውድድሩ ብ3 ሰዓትን 4 ደቂቕን 46 ካልኢትን ብምዝዛም ቀዳማይ ኮይኑ ተዓዊቱ። ኣባል ኣስታና ካዛኪስታን ሄኖክ ሙሉብርሃን ድማ ምስ ዕዉት መድረኽ ብተመሳሳሊ ሰዓት ሳልሳይ ደረጃ ብምሓዝ ንራብዓይ ግዜ ንግዜኡ ኣብ ፖድየም ደይቡ። ዝተረፉ ኤርትራውያን ተቐዳደምቲ ምስ ዕዉት ብተመሳሳሊ ሰዓት ኤቨን የማነ መበል 26፣ መርሃዊ ቅዱስ መበል 29፣ ናትናኤል ብርሃነ መበል 39፣ መትከል ኢዮብ መበል 56፣ ጴጥሮስ መንግስ ድማ ብ9 ደቂቕ ድሒሩ መበል 90 ተርታ ሒዙ። ሄኖክ ሙሉብርሃን ብ27 ሰዓትን 40 ደቂቕን 18 ካልኢትን ናብ ናይ መወዳእታ መድረኽ እዚ ውድድር መሪሕነት ተረኪቡ ኣትዩ ኣሎ። ኡራጋያዊ ኣባል ካጃ ሩራል ቶማስ ሲልቫ ብሓንቲ ካልኢት ድሒሩ ካልኣይ ተርታ ሒዙ ኣሎ። ብ5 ደቂቕን 8 ካልኢትን ድሒሮም መርሃዊ ቅዱስ መበል 39፣ ኤቨን የማነ መበል 40፣ ናትናኤል ብርሃነ መበል 41፣ መትከል ኢዮብ መበል 45፣ ጴጥሮስ መንግስ ድማ ብ50 ደቂቕን 37 ካልኢትን ድሒሩ መበል 67 ተርታ ሒዙ ኣሎ። ብነጥቢ ቶማስ ሲልቫ ብ70 ነጥቢ መሪሕነት ቀጠልያ ማልያ ዓቂቡ ወጺኡ። ሄኖክ ሙሉብርሃን ብ63 ነጥቢ ካልኣይ፣ ኤቨን የማነ ብ10 ነጥቢ መበል 33፣ መርሃዊ ቅዱስ ድማ ብሓንቲ ነጥቢ መበል 61 ተርታ ሒዙ ኣሎ። ኣብ ናይ ኣንበሳ ዓቐብ ስጳኛዊ ጆን ኣጊረ ብ31 ነጥቢ መሪሕነት ተረኪቡ። ሄኖክ ሙሉብርሃን ብ14 ነጥቢ ሳልሳይ፣ ጴጥሮስ መንግስ ብ9 ነጥቢ ሻድሻይ፣ መርሃዊ ቅዱስ ድማ ብ2 ነጥቢ መበል 21 ተርታ ሒዙ። እዚ ውድድር ሰንበት 13 ሓምለ ብሻምናይ መድረኹ ክዛዘም እዩ። ኣብዛ መድረኽ ድማ ተቐዳደምቲ 121.3 ኪሎ ሜተር ዝርሕቀታ ውድድር ከካይዱ እዮም። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎም ትሕዝቶና ኣብዚ ንዛዝም። ብምክትታልኩም ኣዝየ የመስግን። ሰላም።